ሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣብ በድለይን። قال። قال። قول كان كيدا كيف لوح። ሕጂ እታ ቃፍን መድን ብሓንሳእ ቃላ ንብል ማለት እዩ። ቃላ። እታ قول ድማኒ እታ ቃፍን እታ ዋው ስኩን ብሓንሳእ ንብለን፣ قول። كان ድማ እታ ካፍን ምስ ኣሊፍ መድ ካ ናሃ ድሓር በይና ማለት እዩ። ማሻኣላህ። كيدا كيدا፣ ከይ ሓንቲ እያ ሲለብል፣ كيدا። كيدا ኣብዚ የለን መድ። ኣብዚ የለን። ሕጂ ደን ሓደ ከም ሓደ ሓርፍ ቆፂርዎ ኣሎ ወይ ሓደ ደን። ኦኬ፣ كيدا ድማኒ ትርጉም እንዳ ነገርና ምሽ? እወ፣ كيدا ሲ ከምዚ ተንኮል ገለ ዓይነት። እወ፣ كيف كيف ድማ ከይ ሓንቲ ድሓር ፋ፣ كيف كيف ከመይ ማለት እዩ። كيف كيف الحال ምሽ ትብል፣ ከመይ ኣሎ الحال። لوح كيف የብላን መድ፣ ሶሪ። لوح ድማ የብላን መድ፣ ግን لوح لوح ክልተ ሲለብል። لوح ማለት ድማ ሉሕ ሉሕ ማለት ቀራርብ ምሽ ምስ لوح። ኣይዋ፣ ሉሕ። ኦኬ፣ شكرا። ليس መድ የብሉን፣ ብጀካ ማለት እዩ። ليس ወይ وأن ليس للإنسان إلا ما سعى። እቲ ወዲ ሰብሲ ዝገበሮ ጥራይ እዩ ዝረኽቦ። مال ወይ مالا፣ እቲኣ ሚም መድ ኣላታ፣ እቲኣ ላም ከማን መድ ኣላታ፣ መድ ኣሊፍ። مالا ወይ مالا ንብረት ማለት ድዩ? እወ፣ ንብረት። نارا ወይ نارا፣ ኑን ሕጂ መድ ኣሊፍ ኣላታ፣ መድ ከፊፍ። ረን ከማን መድ ኣሊፍ ኣላታ። نارا ሓዊ ማለት እዩ። ماء፣ ሚም መድ ኣሊፍ ኣላታ፣ መድ ላዝም ወይ ከዓ መድ ስተ ሓረካ። ኢን ከዓ ماء ማይ ማለት እዩ። ሃምዛ ከዓኒ ተንዊን ኣሎ፣ ናይ ሽም ምልክት ማለት እዩ ማይ። ተንዊን። ويل ወይ ወይል መድ የብሉን። ወይል ሕማቕ ነገር ማለት እዩ፣ ምትምናይ ወይ ምፍርራሕ። ወይል። يوم ወይ يوم የብሉን መድ፣ የብሉን ወመድ፣ መዓልቲ ማለት እዩ። ሕጂ ሕጂ ተቕጢዕ ክንገብር ኢና። تقطيع للكلمة፣ ተቕጢዕ ማለት ሲለብል ክንገብር ኢና። تقطيع الكلمة። ለይ ለይ፣ ላምን ያእን ብሓንሳብ ገይሮን ከም ሓንቲ ቃል ለይ። ሲን ከዓ ንበይና። ليس። ሳ። እዚ ሕጂ ኣብ ናይ ሽዕር፣ ኣብ اللغة العربية ኣብ ሽዕር እዚ ከመይ ጌርና ነቲ ዘረባ ሲለብል ምቃል ብዙሕ እዩ ዝጠቅም ኣብቲ ሽዕር። ሽዕር ዝኾነ ሽዕር ሰብ ክብል እንከሎ ሚዛን ኣለዎ ነቲ ሽዕር። መሰለን ኣብቲ ሚዛን ናይ ዝኾነ፣ ስብሓንላ ኣብ اللغة العربية ብዙሕ እዮም ሰሪሖም ናይ ቀደም ሰባት። ኣብ ሚዛን ክገብሮ ነቲ ዘረባ ካብቲ ዘረባ ሕጂ መሰለን ለይ፣ መሰለን ሕጂ ለይ ብኸመይ ይፅሕፍዎ? ከምዚ ናይ ኮምፒውተር ዓይነት ለይ፣ መሰለን እዚኣ ليس፣ ለይ ከምዚ እንተ ደኣ ፈትሓ ኮይና ዝኾነ ሓረካ ዘለዎ ላም ሕጂ ሓረካ ኣለዎ ምሽ? ከምዚ ትገብሮ። ዝኾነ ስኩን ዘለዎ ከምዚ ይፅሓፍ። ليس፣ ሕጂ ليس ከምዚ እንተ ደኣ ክፅሕፋ ኮይነ ከምዚ የፅሕፋ ኣብቲ ናይ ሚዛን ናይ ሽዕር፣ ላ ፈትሓ፣ እዚኣ ስኩን፣ ለይ ፈትሓ፣ ليس ليس። ሕጂ እዚ ሚዛን ኣለዎ። መሰለን ፋ ዒ ዝኾነ ብሚዛን ይኸዱ። ዝኾነ ነገር ነቲ ዘረባ እንዳመዘኖ እንዳመዘኖ ይኸይድ። ሕጂ እንተ ደኣ ካብቲ ሚዛን ዝገበርዎ ናይ ቀደም ሰባት ጸያፍ ወፅዩ፣ እዚ ፐርፈክት ሽዕር ኣይነበረን፣ ከምዚ ቁሩብ ስለ ጽያፍ ነይርዎ፣ ወይ እቲ ሻዕር ሲ ነቲ ኣብቲ ሚዛን ከእትዎ ነቲ ዘረባ ጠዋዊዎ ይበሃል። ብኸምኡ ዓጂብ ዝኾነ ሚዛን ኣለዎ። ሕጂ እዚታት ማሻላ ነዚ ተቕጢዕ ናይ ከሊማ ጽቡቕ እዩ። እዩ ዝገብሮ ንዝኾነ ነገር። ለይሰ። ለይሰ። ማለ። ማ ምስ ኣሊፍ ኮይና ማ ሓንቲ ትኾን። ለን ከኣ ምስ ኣሊፍ ላ። ላምን ኣሊፍን ብሓንሳብ ይኾና ከም ሓንቲ ፊደል። ና ኑን ምስ ኣሊፍ ብሓንሳብ ና። ራ ኸኣ፣ ራ ኣሊፍን ኸኣ ሓንቲ ኾና። ራ ወይ ረን ንብላ። ሚምን ኣሊፍን ብሓንሳብ ገይርዎን፣ ኢን ከኣ ሃምዛን ተንዊንን ብሓንሳብ። ማ ኢን። ዋ ወይ ዋውን ያእን ብሓንሳብ ከም ሓንቲ ቃል ገይርዎን ማለት እዩ። ላም ምስ ተንዊን ከኣ ሉን ወይ ከኣ ላም። የው ከም ሓንቲ ቃል ገይርዋ ያእን ዋውን፣ ሚም ከኣ ምስ ተንዊን ሚን። ኦኬ፣ ሕጂ እንታይ ዝምህርና ዘሎ ምስለኪ እሙ ኣክረም? እቲ ኣደማምጻ እዩ ዝምህርና ዘሎ ሕጂ። ከም ሓንቲ ቃል ኣይኮነን ገይርወን ዘሎ፣ ከም ሓደ ኣደማምጻ። የውሚን። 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 እወ፣ እሱ እዩ ዝነግረና ዘሎ። የርሁ። ኖ፣ እዚኣ ራ ፈትሓ ሃባ። ሶሪ፣ የራሁ። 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 ሕጂ እዚኣ ዋው ንምንታይ ትመጽእ ኣላ? እዚኣ ሲ ኣንውሓያ ማለት እዩ ነዚኣ። የራሁ። የራሁ። እዚ ናይ ቁርኣን ኣጸሓሕፋ እዩ። ኣብቲ ናይ ቁርኣን እንተ ደኣ ክንዛረብ ኮይና፣ ትሽዓተ ዓይነት መድ ኣሎ ኣብ ናይ ቁርኣን። ትሽዓተ ዓይነት መድ። ኣብዚ ናይ ንሃና ዘረባ ሙምኪን መድ ዓዲ፣ መድ ገለ ንብል። ኣብቲ ናይ ቁርኣን እንተ ደኣ ተጅዊድ ክንኣቱ ኮይና፣ ትሽዓተ ዓይነት መድ ኣሎ። እዚ ሕጂ እዚ ሃእ ኩሉ ሻዕ ሃእ ትሕቲኣ ከምዚ ንእሽተለይ ዋው እንተሪኢኻ፣ ንበይኑ ዓይነት መድ ሽሙ ዘለዎ መድ ኣሎ። ኣብቲ ናይ ቁርኣን ጥራይ እዩ። ድሕራይ ኣብቲ ናይ ተጅዊድ ክንኣቱ እንከለና ክንዛረበሉ ኢና። ሕጂ ኣይኮነን። ኣይዋ። የራሁ ድማ ይሪኦ ማለት እዩ። ይሪኦ ማለት ድያ? እወ፣ የራሁ፣ እወ። የራ፣ የራሁ። የራሁ፣ ይሪኦ። የራሁ፣ የራሁ እንታይ ይመስለካ? መሰለን፣ ኣብ ሱረት ኢዛ ዙልዚለት ኣልኣርዱ ዝልዛልሃ ኣብ መጨረሽታ እንታይ ይብል? ፈመን ያዕመል ሚስቃለ ዘረትን ኸይረን የራህ። የራሁ፣ የራሁ፣ የርእዮ። ረብል ዓለሚን ሲ፣ ወመን ያዕመል ሚስቃለ ዘረትን ኸይረን የራሁ። ያኒ የራሁ ይወሪ፣ ያኒ ክርእዮ እዩ ረቢ። ኣሃ፣ ኦኬ፣ ከዋርዶ እዩ። ኖ፣ ምሽ ከዋርዶ፣ ክገብሮ እዩ ንክርኢ፣ ወይ ከፍቅደሉ እዩ ንክርኢ። የራሁ። ከም ዝርእዮ ክኸውን እዩ። የራሁ፣ ኣዮ። ወመን ያዕመል ምስቃለ ዘረትን ኸይረን የራህ፣ ወመን ያዕመል ምስቃለ ዘረትን ሸረን የራሁ። ኦኬ። ሓሲዲን። ሓሲዲን ድማ መንሹ ማለት እያ። ሓሳድ። ኣይዋ፣ ካብ ፍዕል ሓሰዳ መፂ። ሓሰዳ ፍዕል እዩ። ሓሰዳ የሕሱዱ ሓሲድ። ሓሲዲን፣ እወ። ሓፊዝ፣ ሓፊዙን። ሓፊዛ የሕፈዙ ሓፊዝ። ሓፊዝ ድማ የጽንዕ ወይ ዝዝክር። እወ። ዳፊቅ ድማ ብሓይሊ ዝወፅእ። ኣይዋ፣ ተደፈቀ የተደፈቁ ዳፍቅ። እወ። ሻሂድ ድማ፣ ሻሂዲን መንሹ ማለት እዩ። ያኒ ምስክር፣ መስካሪ። ኣይዋ፣ ሸሂደ የሽሀዱ፣ ሸሂደ ፍዕል ማዲ እዩ፣ የሽሀዱ ፍዕል ሙዳርዕ እዩ፣ ሻሂድ እስም እዩ። እዋ፣ ምሽ ሓቀይ ዶ? እዋ፣ ዳሕራይ ሽሁድ ድማ ፕሉራል ናይ ሻሂድ። እዋ። ዓቢድ፣ ዓቢዱን ድማ ምን ሽሙ፣ ባርያ ወይ ተገዛኢ። ዓበደ ያዕቡዱ ዓቢድ። ዓቢድ ባርያ። ሕጂ ኣብዚ ስልበል ምስ መጻና፣ ኣብዚ ታሕቲ፣ የራሁ ሰለስተ ስልበል። ሓሲዲን ሰለስተ። ሓፊዚን ሰለስተ። መዓኑ እቲ ቃል ሰለስተ ኣይኮነን። ኣብቲ ኣነባባይ ሰለስተ ኮይኑ ዘሎ። ኣደማምፃ ጥራሕ ይዎ። ኣደማምፃ ጥራሕ። ኣደማምፃ ጥራሕ ይዎ። እምበር እቲ ፊደል ክበዝሕ ይኽእል፣ ክውሕድ ይኽእል። ኣዮ። ድሕሪኣ ዘላ ትመፅእ። ኣይዋ። ዳፊቂን ኣብ ታሕቲ። እዋ። ሰለስተ ማለት ዳፊቂን። እዚኣን ድማ ሻሂዲን። እዋ። ሻ፣ ሻ። ሂ። እያ። እዚኣ ካብ ሃ ንዳል ክትኸይድ ቀልጢፍካ ኺድ። 1 ሰከንድ ሃብ። ሻሂዲን። እንተ ደኣ ቁሩብ ትለ ጽንሕ ኢልካ፣ ያ ክትመጽእ እያ። ንስኻ ከይስተባሃልካ። ሻሂዲን። ሻሂዲን፣ ኣይዋ። ሻሂዲን። ሻሂድ። ቁሩብ ትለ እንተ ደኣ ሂ ኢልካ፣ ከይተሰማዓካ ያ ክትመጽእ እያ። ሻሂዲን። ሻሂዲን። ሻሂዲን፣ እዋ። ኣይዋ። ዓቢዲን። ኣይዋ። ዓቢዱን፣ እዋ። ዓቢዱን ድማ ከምዛ ዝበልናያ። ዓኢሉን። ዓኢለን፣ ሶሪ። ዓኢለን፣ ኣይዋ። ኦኬ። ዓኢለን ከዓ ዓኢላ ማለት ድዩ ሓቀይ? ወላ ላላ? ዓኢል፣ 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 የዑሉ፣ ካብ ዓኢል የዑሉ፣ ላዕሊ? ካብ፣ ኖ፣ ኖ፣ ካብ፣ መሰለን፣ ሃዛ ዓኢል፣ ስድራ ቤት? ኣልኡስራ፣ ዓኢል ኣልኡስራ ማለት ነቲ ፋሚሊ ዝምግብ ወይ ዘቐልብ ወይ ብሬድ፣ ብሬድ ዊነር ብልዎ፣ ብሬድ ዊነር፣ ኣዩ። ኣዩ፣ ዓኢል። ትግርኛ ድማ ድዕንግል። ዓኢል። እምበኣር ዓኢላ ማለት ኣይኮነን። ኦኬ። ሶሪ። ዓኢላ እንተ ደኣ ላም ኣለዋ ከምዚ። ዓ፣ ዓ፣ ኢ፣ ዓኢላ እንተ ኢልኪ ፋሚሊ ማለት እዩ። ዓኢላ። ዓኢላ ከምዚ ፋሚሊ። ዓኢል ግን ከምዚ፣ ዓኢል፣ ዓኢል ከምዚ እንተ ደኣ ኮይኑ፣ ወይ ዓኢላን ከምዚ ሕጂ ዝበልናዮ፣ ሽም ናይ ዓኢላን ዝቕልብ ሰብ ወይ ነቲ ስድራ ወይ ዝኾነ ማለት መስኡል ዝኾነ ናይ ዓኢል። مثلا، والضحى والليل إذا سجى، ما ودعك ربك وما قلى، وللآخرة خير لك من الأولى، ولسوف يعطيك ربك فترضى، ألم يجدك يتيما فآوى، ووجدك ضالا فهدى، ووجدك عائلا. ኣብዚ በጋ፣ ኣይዋ፣ ኣብዚ ሕጂ ووجدك عائلا فأغنى። ኣብዚ ሕጂ፣ ኣይዋ፣ ዓኢል ኣብዚ ብማዕና ካልእ ትመጽእ ኣላ ኣብዚ ቁርኣን እዚ። ዓኢል ብማዕና፣ ያኒ ፈቂር ወይ ዓኢለን ፈኣግና፣ ፈቂር ማለት ትመጽእ ኣላ ኣብዚ። ሕጂ ነታሹ ማለት እዩ። ያኒ ድኻ? ዓኢል ፈቂር ድኻ ወይ ወላ ሓንቲ ዘይብሉ። ዓኢል ድማ ኣብ ካልእ ማዕና፣ እለ የዑል፣ መሰለን ካብ ፍዕል መጽያ፣ የዑሉ፣ የዑሉ ማለት የዑሉ ዓኢል እንተ ደኣ መጽያ፣ ዓኢል ብኸምዚ እንተ መጽያ ካብ ፍዕል ነዚ፣ እቲ ዘቕልብ ሰብ ወይ ስድራ ዝህብ ገለ። ኣብዚ ግን ዓኢል ፈቂር። ሕጂ ኣብ ገሊኡ ኣሎ፣ ኣብ ሉቓ ዓረብያ ማዕና ወኣንጻር ናይታ ማዕና ዝህብ ቃል ኣሎ። ከምዚ መሰል ሕጂ መውላ እንተ ወሲድና፣ መውላ፣ መውላ ኣብ ሉቓ ዓረብያ መውላ ሰይድ እዩ፣ መውላ ድማ ባርያ እዩ። The same ማዕና። ዓጂብ። ሓንቲ ቃልሲ፣ different opposite meaning. ሚኒንግ ካብቲ ጅምላ። ከም ባርያ ክኸውን ይኽእል? እወ፣ መውላ፣ መውላ ሰይድ እዩ፣ መውላ ድማ ከም ባርያ። ካብቲ ዘረባ ትወስዶ ማለት እዩ። ግን ብዙሕ ኣይኮነን። ተወሰነ ቃላት እዩ። ብዙሓት ኣይኮነን። ድማ ንሱ ሂስቶሪክሊ ካብ ምንታይ ከም ዝመፀ፣ ንምንታይ ከም ዝመፀ ዝነግረካ ቅሳ ኣለዎ። ከምዚ ኣብ ወራእ ድሕሪትን ቅድሚትን ትኸውን? እወ፣ ወራእ፣ ወራእ። ከምኡ ሕጂ፣ ኣብዚ ሕጂ ዓኢል፣ ኣብዚኣ ሱራ እዚኣ ወጀደከ ዓኢለን ፈቂረን ማለት ወይ ዓዲም፣ ወላ ሓንቲ ዘይብሉ። ኣብዚ ግን የዑሉ ዓኢል እንተ ደኣ ኮይኑ ሕጂ እዚኣ ኣብዚ ናይ ቁርኣን ንውሰድ ንሕና። ወጀደከ ዓኢለን ወጀደከ ፈቂረን ፈኣግና። ድኻ ኔርካ እንታይ ሽሙ ጌሩካ፣ ኣግና፣ ገኒ ጌሩካ። ኣህፍቲምካ። ኣህፍቲምኩም፣ ኣይዋ። ሕጂ እቲ ካብቲ ማዕና ዝያዳ ኣብዚ ደርስ እዚ ንሕና ኣብቲ ማዕና ብዙሕ ንኣቱ ኣለና እምበር እቲ ደርስ ሞር እንታይ ሽሙ እዩ፣ እቲ ናይ ማዕና ዳሕራይ ክንገብሮ ንኽእል ኢና። ግን ሕጂ ማዕናን እቲ መድን ገለን ክንዛረብ እንከለና እቲ ግዜ እንዳገፍሐ ከይድ ኣሎ እምበር ሕጂ እዚ እንታይ ዓይነት ፍልልይ ኣለዎም ኣብዚ መድ እዚ ጋስቅን ወዓኢለን እንታይ ፍልልይ ኣለኪ መድ ሓቢባ ሕቶ? እወ፣ ኣብቲኣ ናይ መጀመርያ ምስታ ዓይን ንላዕሊ ስለ ዝኸደት እታ ላይን ኣላታ፣ ብድሕሪኣ ድማ ሃምዛ ስለ ዝመጸት ላዝም ናይ 5 ሰከንድ ኢልና ንብል። ኣይዋ፣ እዚኣ ነዋሕ መድ እያ እዚኣ። እዚኣ ግን ጠቢዒ፣ መድ ጠቢዒ ይበሃል እዚ። ጠቢዒ ማለት እዚኣ ስለ ዘይብላ ቁሩብ ኣንዋሕ ነብላ እምበር ክንድቲኣ ኣይንህባን ማለት እዩ። ሴኪን። ሕጂ ድማ እዚ ትርጉም ናይዚ ድማ ከምዚ ሓቀይ ከምዚ ናይ ምሸት ክኸውን ዶ ከሎ ድዩ ሓቀይ? ኣይዋ፣ ኣይዋ፣ ጋስቅ፣ ጋስቅ። ሸርቅ ክትኣቱ ከላ ፀሓይ። ምን ሸሪ ጋስቅን፣ ኣልጋሰቅ ናይ ለይቲ እንታይ ሽሙ እዩ? ጋሰቅ ናይ፣ ወምን ሸሪ ጋስቅን ኢዛ ወቀብ። ጋስቅ ኣብዚ ናይ ቁርኣን ሸርሕ እንታይ ይብል? ሸር ሌል፣ ምን ሸሪ ጋስቅን፣ ምን ሸር ኣብ ለይቲ ዝመጽእ ሸር፣ ጋስቅ። ቃስቅ ሕጂ ናይ ለይቲ ሸር ትኾን ኣላ? ናይ ለይቲ ሸር ትኸውን ኣላ። ምን ሸሪ ጋስቅ። ቃስቅ ሸር ድማ እንታይ ንብለና ብመን ሽሙ ብትግርኛ ሕማቕ ነገር ማለት። እወ፣ ናይ ለይቲ ሕማቕ ነገር። ወምን ሸሪ ጋስቅን ኢዛ ወቀብ። ወቀብ ክኣቱ እንከሎ፣ እቲ ጽልማት ክኣቱ እንከሎ፣ ወቀባ። ናሲሪን፣ ናሲሪን። ናሲሪን፣ ኣይዋ። ሕጂ እቲ ፍዕል ናይ ናስር እንታይ እዩ? ነሰረ። ነሰረ፣ ብደይ ኣለፍ። ነሰረ የንስሩ፣ ነሰረ እንተ ኢለ ሕጂ ፍዕል እዩ። ነሰረ፣ ሰለስተ ሓርፍ። ነሰረ ፍዕል ማዲ እዩ። የንስሩ ንፍዕል ሙዳርዕ እዩ። ያእ ወሲኸሉ፣ የንስሩ። ሕጂ እቲ ሽም እንታይ እዩ? እዚ ፍዕል እዩ፣ እዚ ፍዕል እዩ፣ እዚ ሽም እዩ። ናስር። ነቲ ፍዕል ዝገብር ሰብ ናስር ይበሃል። ነቲ ፍዕል ግን ነሰረ የንስሩ ናስር። ነጂሖም ማለት ድዩ ሕጂ እዚ? ኖ፣ ነሰረ ሓጊዙ። ኣዓዊቱ ወይ ሓጊዙ። ናስር ዝሕግዝ ወይ ናስር። ሕጂ ሽም ናይ ናስር ግን ብከምዚ ድዩ ዝፅሓፍ? ብሳድ ዋላ ብሲን? ብሳድ፣ ብሳድ። ከምዚ ይፅሓፍ ናስር ብዓረብ። ብሳድ ይፅሓፍ። እያ፣ ብሲን ኣይፅሓፍን ናስር። ንሽም፣ ኦኬ። ኦኬ። ዋሊዲን። ኣሊፍ ድሕሪ ዋው ኣላ፣ ዋሊዲን ከዓ ወለድ ማለት፣ ኣቦ ማለት እዩ። ኣብዚኣ ክሓልፍ ዘይደሊ ነገር፣ ወላ ንዳሕራይ ክጠቕመና እዩ። በስ ኣብዚኣ ካብ ኣተና፣ ነሰራ ሕጂ ኩሉ ሻዕ ሚዛን ኣሎ። ሚዛን ክበሃል እንከሎ እንታይ እቲ ሚዛን ገለ ምሽ ሕጂ መሰለን ወርቂ ብምንታይ ሚዛን ንገብሮ? ብናይ ወርቂ ብምንታይ ሚዛን ወርቂ? ናይ ወርቂ መምዘኒ። ናይ ወርቂ መምዘኒ። ኡቅያ ወይ መሽ ክደ ጡጥ ብምንታይ ሚዛን ኣለዎ? ዝተፈለየ ዓይነት ሚዛን ናቱ ኣለዎ። እኽሊ ናቱ ኣለዎ። ምሽ ክደ? ጡጥ ብቮሊዩም እዩ ዝምዘን እምበር ብሚዛን ኣይኮነን። ኣይኮነን። ሕጂ ኩሉ ሓደ ነናቱ ሚዛን ኣለዎ። ከምኡ ድማ እቲ ናይ ሉቃ ዓረብያ ሚዛን ንምንታይ ገይሮሞ መስለኩም? ዝኾነ ነገር ብፈዓላ ገይሮሞ። ፋ፣ ዓ፣ ፋ፣ ዓ፣ ላ። እዚ እቲ ሚዛን ናይ ሉቃ ዓረብያ። ንዝኾነ ቃል ሕጂ እንተ ደኣ ነሰራ ወሲድና፣ ነሰራ ፍዕል ትሕቲ ፋእ እንታይ ክመጽእ? እንታይ ክመጽእ? ና። ትሕቲ ፋ ኑን መፅእ። ትሕቲ ሳድ እንታይ፣ ትሕቲ ዓይን እንታይ ክመፅእ እዩ? ሶድ። ሳድ። ትሕቲ ራ እንታይ ክመፅእ እዩ? ትሕቲ ላም ድማ ራ። ራ። በስ እዚ እቲ ሚዛን፣ ሚዛን ዝበሃል ኣብ ሉቃ ዓረቢያ እዚ። ሕጂ ካብዚ ብዙሕ ዓይነታት ሕጊ ይመፅእ፣ ካብዚ ንእሽተለይ ሕጊ። ሕጂ ፈዓላ ነሰራ። ፈዓላ። ፋ ዓይን ላም፣ እዚ እቲ ሚዛን። ሕጂ እቲ ከስራ ፋ ድዩ ወላ ፊ ድዩ ከከምቲ ሽም። ሕጂ ነሰራ ከምዚ ካብ ኮነ ሕጂ እንታይ ንብል? ነሰራ ፋ ምስ ና መፅእ፣ ሳ ምስ ገለ መፅእ። ሕጂ እንተ ደኣ እንተሰራ ኮይኑ፣ እንተሰራ መሰለን ነሰራ ማለት እንታይ? ነሰራ ማለት ሓጊዙ ወይ ዓዊቱ። ነሰራ እዩ። እንተሰራ ኸ? ተሓጊዙ። ተሓጊዙ ወይ ተዓዊቱ። ሕጂ እንተሰራ ከመይ ገይረ? ኣሌፍ እን ይውስኽ ኣለኹ፣ ምሽ ሓቂ ዶ? ታ ሰለስተ ሓርፊ ይውስኽ ኣለኹ፣ ሓቂ ዶ? ኣብቲ ነሰራ እንታ፣ እንታ ሰራ ብል ኣለኹ። ሕጂ እንተሰራ ፈዓላ እንታይ ክውስኽ እየ ኣብዚ? እስተፍዓላ ክብል፣ እቲ ዝቕፅል ምስኡ ክቕፅል እየ፣ እስተፍዓላ ክብል። ሕጂ እንታይ ይጠቕመና እዚ ሚዛን እዚ? ኩሉ ሻዕ ብከምዚ መሰለን ኣብዚ እንተ ደኣ ወሲድና መሰለን በል ፈዓላ፣ ፈዓላ የፍዓሉ ፋዕል ወይ ድማ መፍዑል። ኩሉ እዚ ሚዛን እዩ። ሕጂ ፈዓላ፣ ሕጂ ንውሰድ ኣብዚ ነሰራ፣ ነሰራ የንስሩ የፍዕሉ፣ ከምኣ ከምታ የንስሩ። ሕጂ እቲ ሽም ካበይ ከምፅእ? ከምኣ ክኸውን ኣለዎ፣ ፋዕል ክኸውን ኣለዎ። ሕጂ ፋዕል መን በኒ ካብ የንስሩ? ነሰራ የንስሩ ቀይርዋ ነዚኣ ነሰራ ከምታ ሚዛን ናይ ፋዕል ኣምፅዋ። ናስር። ና ክትኸውን እያ። ኣይዋ። ና። ዒ ሲ ክትኸውን እያ። ራ ስር፣ ናስር። ሕጂ ናስር ሚዛን ናታ እንታይ? ፋዕል። ናስር። የፍዕሉ ሚዛን ናታ የንስሩ። ፈዓለ ሚዛን ናታ ነሰረ። መፍዑል ከ? ሕጂ ረኣዩ። መፍዑል። ሚዛን ሃቡኒ። ናይ ናስር ሽም ወይ ነሰራ ኣብቲ ናይ መፍዑል ኣምፅዋ። ምስኣ ክትኸውን ኤግዛክትሊ። መንሱር። ቀዳመይቲ መንሱር። ኣይዋ፣ ሪኢኻ ሕጂ መንሱር ኮይና። መንሱር ኮይና። ከምታ መፍዑል መንሱር። ሕጂ ካብዚ እንታይ ኢና ንወስድ? ፋዕል ናስር እዩ። መፍዑል ድማ መንሱር ዝተዓወተ መፍዑል ፋዕል። እዚ እቲ ሚዛን ዝበሃል ኣብ ሉቃ ዓረብያ። እዚ ኣብ ሰርፍ ወይ ኣብ ዝኾነ ነገር እንዳገፍሐ እንዳገፍሐ ከይዱ እንከሎ በስ እቲ ቤዝ እንተ ደኣ ፈሊጥና ኩሉ ሺእ ሳህል እዩ ሉቃ ዓረብያ። ፈዓለ የፍዓሉ፣ ፈዓለ የፍዕሉ፣ ፈዓለ የፍዕሉ፣ ብዘየገድስ ከስራ ድዩ ደማ ድዩ ከክም። መሰል ሕጂ ሸሪባ እንተ ደኣ ኢለ፣ ሸሪባ፣ ሸሪባ ድያ ወላ ሸረባ ድያ? ሸሪባ እንተ ደኣ ኮይና እንታይ ክትኸውን እያ? የፍዒሉ። እዚኣ ራ ከስራ ኣለዋ። ሸሪባ፣ ሸሪባ፣ ሸሪባ። ዋሊዲን ድማኒ። ዋሊድን። እወኒ። እታ ኣሊፍ እታ መድ ድሕሪ እታ ዋው ኣላ። ኣሊፍ ለይን ኣቦ ማለት እዩ። እዚኣ እንታ ኣዑዙ እታ ዋው መድ። ኣዑዙ ድማ ከምዚ ኣዑዙ ቢላህ ምን ሸይጣን ረጂም ማለት እዩ። እንታይ ማለት እያ ብትግርኛ? ኣዑዙ ይዕቆብ፣ ይዕቆብ። ፕሮቴክት ሚ ማለት እዩ ወይ ይዕቆብ፣ ይዕቆብ። ኣዑዙ። ወይ ዕቁባ ይሓትትዋ። ኣይዋ፣ ኣዕተሲሙ ወኣስተጂሩ፣ ይሓቅቅ፣ ይሓትት፣ ዕቁባ ሓትት። ዕቁባ ሓትትዋ። እዚኣ ድማኒ ኣኪዱ ተያእ መድ ኣላ። ኣኪዱ ከይዳ ዓንቶ እንታይ ኢና እዎ፣ ኣኪዱ ከይዳ። ከይድ ጥበብ ማለት እዩ። ወይ ገለ ነገር ጥበብ፣ ጥበብ ድዩ ይበሃል? ኣኪዱ ከይዳ። I plot። እዎ፣ ጥበብ ወይ፣ እዎ፣ እዎ። ጥበብ ወይ ተንኮል። ጥበብ ወይ ከዓ ተንኮል፣ እዎ፣ ተንኮል ኢላታ ነይራ ዓንቶ እሙ ረሻድ ከይዳ። እዎ፣ ሕጂ ኣኪዱ ከይዳ እንተ ደኣ ወይ ኣብ ገለ ነገር ኣብ ሕማቕ ክተውድቆ ወይ ካብ ሕማቕ ነገር ክተውፅኦ። ፕላን ምግባር እዩ። أكيد كيدا፣ أكيد። ረቢ ኢሉ إنهم يكيدون كيدا፣ ንሶም ናቶም ጥበብ ገብሩ ንሕማቕ ነገር፣ وأكيد كيدا፣ ረቢ ድማ ናቱ ጥበብ ገብር። ኦኬ። ዓ፣ ሕጂ እታ ዓይን ዓ ብሓንሳእ ንብላ። ሓንሳእ፣ እዎ። እዚኣ ድማ ኢለን። ኢ፣ ኖ፣ ንበይና ኢ በሊ። ኢ። ዓ፣ ኢ። ዓ፣ ኢ፣ ለን። እወ። ኣይዋ፣ ኣብ ሰለስተ ሕጂ መቒልክዮ። ዓ፣ ኢ፣ ለን። ንሱ ክንደይ ሓርፍ ነይሩ? ሓደ፣ ክልተ፣ ሰለስተ፣ ኣርባዕተ፣ ዳርጋ ሓሙሽተ ነይሩ። ግን ኣብ ሰለስተ መፂኡ። ዓ፣ ኢ፣ ለን። ኣብዚ ኸ? እዛ ድማ ቃ፣ ቃ። ሓንሳእ ገይርዎ። እወ፣ ሲን። ሲ። And ቂን። ቂን። ቃ፣ ሰለስተ ሲን፣ ኮይኑ። ቂን። ክንደይ ሓርፍ ነይሩ? ሓደ፣ ክልተ፣ ሰለስተ፣ ኣርባዕተ ነይሩ፣ ብሰለስተ መፂኡ። ቃ፣ ሲ፣ ቂን። እዚኣ ድማ ና። ና። ሲ፣ ሲ። ሲ። ሪን። ሪን። ነንበይነን ሰለስተ ገይሩ። ና፣ ሲ፣ ሪን። ኦኬ። ኣይዋ። ንታሕቲ ቁሩብ። እዚኣ ድማ ዋ። ዋ። ሊ። ሊ። ዲን። ዲን። ኣይዋ። ሰለስተ። እዚኣ ድማ ኣ። ኣ። ዑ። ዑ። ዙ። ዙ። ኣይዋ፣ ሰለስተ። ኣ፣ ዑ፣ ዙ። እዚኣ ድማ ኣ። ኣ። ኪ። ኪ። ዱ። ዱ። ኣይዋ። ኣኪዱ።